ሰላም ጣናብልና ክብራት ተከታተልተና እዚ ሚዲያኹም አክሱማውያን ሚዲያ ኔትወርክ እለታዊ ዜናታት ሒዝናልኩም መጽናለና ንኸተከታተሉ በኽብሪና ዓደምና ፈለማ ቀንዲ ቀንዲ አርእስቲ ዜናታትና ክንስማዓኩም። ሊቀ ጳጳስ ብፁዕ ወቅዱስ አቡነ ማትያስ ብዝሓደሮም ሕማም ምኽንያት ካብ ኢትዮጵያ ወፂኦም ሕክምና ንኽርገብሩ ብተደጋጋሚ ዋላ እውን እናሓተቱን ተመፁ። እንተኾነ ግን መንግስቲ ኢትዮጵያ ካብ ሃገር ከይወፁ ከልኪልዎም ከም ዝነበረን ሓዚ ግን ከም ዝተፈቀደሎምን ተሓቢሩ ዝርዝሩ ኣዳሊናዮ ኣለና። ከተማታት ትግራይ ኣብ ከቢድ ውሽጣዊ ስጋት ፀጥታ ኣትየን ከም ዘለዋን መሕነቕትን ክትራንን ኣብ ዝለዓለ ብርኪ በፂሑ ከም ዘለዎም ተሓቢሩ። ኣብ ትግራይ ብርክት ዝበሉ ጋዜጠኛታት ኣብ ቤት መእሰርቲ ከም ዝርከቡን ሰበስልጣን ትግራይ እዞም ጋዜጠኛታት ብቕጡፍ ክፈትሕዎምን ዓለም ለኸ ትካል ተሓለቕቲ መሰል ጋዜጠኛታት ሲፒጄ በዕሊ ፀዊዑ። እዞም ጋዜጠኛታት ከመእሰሪኡ ምክንያት እንታይ እዩ? ክብደት ገበኖም ከዝርዝሩ ኣለና። ሰራዊት ነፃነት ግንባር ኦሮሞ ኣብ ልዕሊ እዚ ደቡብ ሰራዊት ምክልኻል ኢትዮጵያ ዓብዪ ዓወት ኣመዝጊበለኹ ኢሉ ዝብሉን ካልኦት ብዝርዝር ዝሓዝናዮም ዜናታትን ትሕዝቶታትን ኣለውና። ደጊምና ሰናይ ምክትታል ክኾነልኩም እናተመንና ናብ ዝርዝሮም ክነስብረኩም። ሊቀ ጳጳስ ብፁዕ ወቅዱስ አቡነ ማትያስ ብዝሓደሮም ሕማም ምክንያት ካብ ኢትዮጵያ ወፂኦም ሕክምና ንኽገብሩ ብተደጋጋሚ ዋላ እውን ናሓተቱ ዝመፁ እንትኾኑ ብመንግስቲ ኢትዮጵያ ካብ ሃገር ከይወፁ ተኸልኪሎም ከም ዝነበሩን ሕዚ ግን ከም ዝተፈቐደሎምን ብዕሊ ኣብሪሆም። ካብ ኢትዮጵያ ንሕክምና ከም ዝወፁ አቡነ ማትያስ ኣቦታት ሃይማኖትን ሰማያ ሚድያን ኣኪቦም ብዕልሎም መዓልቲ መብርሂ ዝሃቡ ኮይኖም አቡነ ማትያስ እዚ ሕማም ምስኦም ፀኒዑ ቀኒ ዋላ እውን እንተነበረ ደገ ወፂኦም ከይሕከሙ ግን ብመንግስቲ ተኸልኪሎም ከም ዝፀንሑ ሓበሬታታት የመላኽቱ። አቡነ ማትያስ ኣብቲ ሎም መዓልቲ ዝሃብዎ ዕላዊ መግለፂ እውን ዋላ እውን ናይ ሕክምና ቆፀሮኦም ሓምለ ሓደ እንተነበረ እንተኾነ ግን በቲ ግዜ ክወፁ ከም ዘይከኣሉን ሕዚ ከም ዝተወደአሎምን ኣብ ምውፃእ ከም ዝርከቡን እዮም ሓቢሮም ዘለው። አቡነ ማትያስ ኣብቲ ሎም መዓልቲ ዝሃብዎ መግለፂ ዋላ እውን ዘይተወደአለይ ነገር ስለዝነበረ እዩ ክሳብ ሕዚ ፀኒሐ ክብሉ ንምንታይ ኣብ ቆፀሮኦም ክኸዱ ከም ዘይከኣሉ እንተተዛረቡ እንተተሓቂ ግን እዞም ኣቦ ከይወፅን ከይንቀሳቀሱን ብመንግስትን ስሩዓት መንግስቲ ዝኾኑ ኣቦታት ሃይማኖትን ናይ ዶታ እሱር ኮይኖም ብምፅናሖም ሓሚሞም እውን ንደገ ወፂኦም ሕክምና ክረኽቡ ተኸልኪሎም ከም ዝፀንሕዮም ሓበሬታታት ኣክሱማውያን ሚድያ ኔትወርክ ዘመላኽቱ። ኣብ ልዕሊ ህዝቢ ትግራይ ዝተኣወጀ ልፍንታዊ ኩናት ስዒቡ አቡነ ማትያስ እዚ ኩናት ብምቅዋሞም ብመንግስቲ ኢትዮጵያን መራሕቲ ሃይማኖት ኢና ባህልትን ኣብ ልዕሊ ትግራይ እዚ ኩናት ምጥፋእ ዓለት ንክፍፀም ዝባርኹን ዝቀደሱን ኣካላት ኣብ ጥቡቅ ክትትልን ናይ ዶ ተኣሱርን ዝበሃል ኩነታት ከም ዝነበሩ ዝፍለጡ አቡነ ማትያስ እተን ዝረኸብዎን ንሕቡኣት ክልተ ዕድላት ሚድያ ብኣግባቡ ተጠቂሞም ኣብ ልዕሊ ህዝቢ ትግራይ ዝፍፀሙ ዘለዎ ግፍዒ ንዓለም ምቅልዖም ስዒቡ ዋላ እውን ናይ ይስመር ኣብ ልዕሊ እዞም ጳጳስ ብቤተ መንግስቲ 4 ኪሎን ብቤተ ክህነት ኢትዮጵያን ዝተሸረበ እዞም ኣቦ ካብ ስልጣኖም ናይ ምውጋድ ስራሕ ንክስራሕ ብዙሕ ፃዕሪ እናተገበረ ከም ዝመፀ ይፍለጥ እዩ። ሕዚ እውን ድሕሪ ክንደይ ውፃእ ውረድ እዞም ኣቦ ንደገን ሕክምና እንትወፁ ሎሚ ዝሃብዎ ጋዜጣዊ መብርሂ መንግስቲ ብልፅግና ድሕሪ ምውፆም ኣብ ከቢድ ኩነታት ዝዓዲ ናብ ካልእ ሓደጋ ከይተኣቱ ከም ዝምለሱን ዝወፁ ዘለው እውን ብሰላም ከም ዝኾኑን ንህዝቢ ዕላው ጌርኩም ውፁ ከም ዝተባሃሉ እዩ ተፈሊጡ ዘሎ። ብርክት ዝበሉ ኣቦታት ሃይማኖት ዝሃገር ካብ ዝሃገር ንሕክምና ኢሎም ድሕሪ ምውፆም ናብ ሃገር ከም ዘይተመለሱ እናተፈለጥ እንትኸውን አቡነ ማትያስ ክምለሱ ዶይኮኑ ክተርፉ እዚ እውን እናተኸታተልና ናባኹም ከነብሎ ኢና። እዙይ ከምዚ ኢሉ እንተሉ ከተማታት ትግራይ ኣብ ከቢድ ውሽጣዊ ስጋት ፀጥታ ኣትየን ከም ዘለዋ መሕነቕትን ክትራንን ኣብ ዝለዓለ ብርኪ በፂሑ ከም ዘለዎም ተሓቢሩ። ድሕሪ ምቁፅፃር ከተማ መቐለ ህወሓት ዝመርሖ ዘሎ መንግስቲ ትግራይ ስልጣን መንግስትነት ተቆፃፂሩ ዝኽዋላ እውን እንተበለ ኣብ ትግራይ ዝረኣዩ ፀገማት ፍትሒ፣ ፀጥታ፣ ስርቅን መሕነቕትን ግን ብኣግባቡ ፈትሕ ጥራሕ እንተይኮነስ ክቕንስ ከም ዘይከኣለ ሓበሬታታት እንተመላኽቱ። ኣብ ዝተፈላለዩ ከባብታት መቐለ ግዳያት መሕነቕቲ መኽተርትን ኮይኖም ኣብ ንብረቶም ጥራሕ እንተይኮነስ ኣብ ኣካላቶም ከበድቲ መጉዳእት በፂሕዎም ሆስፒታል ዝኣተው ግዳያት ምስ ቴሌቭዥን ድምፂ ወያነ ኣብ ዝነበሮም ፀናሒት ይዛረቡ። ኣብቲ ሆስፒታል ዘለዎ ሓኻይም እውን ብመዓልቲ በዝሒ ዘለዎም ግዳይ መሕነቕትን ክትራንን ዝኾኑ ተሓከምቲ ናብቲ ሆስፒታል ከም ዝመፁም ትሕብሩ። ብስሩ ኣብ ጉዳይ ፀጥታ ዝስራሕ ዘሎ ስራሕ ኣዝዩ ድኹም ከም ዝኾነ ይዛረቡ። ቅድሚ 2 ወር ሓቢሉ ኣመራርሓ ትግራይ ናብ ህዝቢ ትግራይ ወሪዶም ዘተ ኣብ ዝገብርሉ ብርክት ዝበሉ ማሕበረሰብ ትግራይ ኣብ ከተማታት ትግራይ ዘሎ ናይ ፀጥታ ስጋት ኣብ ዝኸፍአ ብርኪ በፂሑሉ እንታይ እዩ ዝግበር ዘሎ ክብል መረረቱ ዋላ እውን እንተገለፀ መንግስቲ እውን ፖሊስ ትግራይ ከም ትካል ክሒዱና እዩ እዚ ፀገም ክፈትሕ ዝኽእል ሓድሽ ፖሊስ መልሚልና ኣሰልጢና ኣለና ምባሉ ዝፍለጥ እንትኸውን እንተዛጊድ ግን ውሽጣዊ ፀገም ፀጥታ ትግራይ ኣብ ዝኸፍአ ብርኪ ከም ዝርከብ ነበርቲ ከተማታት ትግራይ ይገልጩ። እቲ ተነቢርዎ ዘሎ ዕፅዋን ክባን ከይኣኽሎ ህዝቢ ትግራይ መንግስቲ እዩ ክሕልወኒ እዩ ዝብሎ ኣካል ውሽጣዊ ፀጥታ እኳ ክሕልወሉ ብዘይምኽኣሉ ኣዝዩ መሕዘን እዩ ድማ እናተባሃለ ይርከብ። ክቡራትን ክቡራንን ተኸታተልትና ትከታተልዎ ዘለኹም
ካፓክስማውያን ሚዲያ ኔትወርክ እና በኹምዝ ፖል ዕለታዊ ዜናታት ናይ ንምክተልኩም ማመስኪና ንበዝቕፅል ዜና እናክነስክረኩም ኣብ ትግራይ ብርክት ዝበሉ ጋዜጠኛታት ኣብ ቤተ ማእሰርቲ ከም ዝርከቡን ሰበስልጣን ትግራይ እዞም ጋዜጠኛታት ብቕልጡፍ ክፈትሕዎም ከም ዝግባእን ትካል ተሓለቕቲ መሰል ጋዜጠኛታት ሲፒጂ ብዕሊ ፃውዒ ተቕሪቡ ትካል ተሓለቕቲ መሰል ጋዜጠኛታት ዝኾነ ሲፒጂ ربع عبزو تصو مغلطي سب مز تگراي حموش تگازي تنيات تلفزيون تگراي اسيرو مهلاون بمغلاص بقول تفك فتحو حاتيتلو حلفتي منغس تگراي ابز حلفو حسنا سرح تنيات تلفزيون تگراي زخونه تشو متومالو مسغانا سيوم حبن حلفو مخيل مكيل گسس قوم اون داوت مكنن نزت بحال غازي تنيات اسيرو ممكن زلو تتتكال گليصلو አክስማውያን ሚዲያ ኔትወርክ ውን ምእሳር ዞም ጋዜጠኛታት ተመልኪትና ናባኹም ኣቢልና ዝነበርና ትከውን ሰብ መዚ መንግስቲ ትግራይ ነዞም ጋዜጠኛታት ምስ ፀላእ ተሓባቢሮም ብምባል ኣብ ከተማ መቐለ ከም ዝኣሰርቦም ሲፒጂ ፍልፍላት ብምጥቃስ ገሊፀሉ ንሲፒጂ ምስክርነቶም ዝሃቡ ኣብ ቴሌቭዥን ትግራይ ላዕለዋይ ጋዜጠኛ ዝነበሩ ኢሳቅ ወልዳይን ምስቶም ጋዜጠኛታት ቅርበት ዘለዎምን እቶም ጋዜጠኛታት ምስ መንግስቲ ፌደራልን ምስ ሰልፊ ብልፅግናን ተሓባቢሮም ብዝብል ምክንያት ከም ዝተኣሰሩ ይገልፁ ካብቶም ኣብ ቀይዲ ዝኣተዉ ምስጋና ስዩምን ተሸመ ጠማለውን ምስቲ ትካል ቴሌቭዥን ክሰርሑ ዝፀንሑ ኮይኖም ሓበን ሓለፎም ሃይለ መክኤል ገሰሰን ዳዊት መኮነን ድማ ቅድም ኢሉ ብገምጋም ተኣጊዶም ከም ዝፀንሑ ፀብፃባት ይሕብሩ ካብቶም ኣብ ቀይዲ ዝኣተዉ ጋዜጠኛታት ሓደ ዝኾነ ሓበን ሓለፎም ኣብ ትግራይ ግዜያዊ ምምሕዳር ኣብ ዝቆመሉ እዋን እውን ንልዕሊ ሓደ ሰሙን ኣብ ቀይዲ ኣትዩ ተኣሲሩ ከም ዝነበረ ዝፍለጥ ኮይኑ እቶም ኣብ ቀይዲ ዝርከቡ ጋዜጠኛታት ኣብ መጀመርታ ወርሒ ሓምለ እኳ ናብ ቤት ፍርዲ ቀሪቦም እንተነበሩ እቲ መስርሕን ውሳነን ቤት ፍርዲ ግን ንፁር ከም ዘይኮነ ሲፒጄ ብዕሊ ገሊፀሉ ላዕለዋይ ሓላፊት ሲፒጂ ኣብ ሃገራት ትሕቲ ሳህራ ዝኾነት ሙቶኪ ሙሞ ኣብ ትግራይ ዝርከቡ ጋዜጠኛታት ብዝኾነ ፖለቲካዊ ድፍኢት ግዳያት ክንከውን ኢና ካብ ዝብል ፍርሒ ናፃ ኮይኖም ብናፃ ክሰርሑን ክነብሩን ክፍቀደሎም ኣሎ ብምባላ ኣብቲ ሲፒጂ ዘውፅኦ መግለፂ ብዕሊ ተዛሪባላ ንሳ ብምስዓብ እቶም ሓሙሽተ ኣብ ቀይዲ ዝርከቡ ጋዜጠኛታት ክፍታሐለዎም ሰመዘ ትግራይ እውን ኣባላት ፕረስ ካብ ምስርጣይን ምእሳርን ዶው ክብለለዎም ጎኒ ጎኒ እዚ ሰብ መዚ ኢትዮጵያውያን ጋዜጠኛታት ከም ድለዮም ስርሖም ከይሰርሑ ዓጊት ዎም ዘሎም ምዕፃው ቴሌኮሙኒኬሽን ኣብ ንቡር ክምለስ ከም ዘለዎ እውን እቲ ፀብፃብ ሲፒጂ ብዕሊ ገሊፀሉ ትግራይ ካብ ወርሒ ዳር 2020 ጀሚሩ ንዝሓለፈ 20 ወርሒ መራኸብታት ዝርከቦ ህዝባዊ ግልጋሎታት ተሓሪምዎም ምህላው ዝፍለጥ ኮይኑ ብመንግስቲ ትግራይ ዝውነን ቴሌቭዥን ትግራይ መንግስቲ ፌደራል መሻርብቲ ሓይልታትን ኣብ መወዳእታ ወርሒ ሕዳር 2020 ንከተማ መቐለ ምስ ተቆፃፀሩ እቲ ቴሌቭዥን ጣብያ ኣብ ትሕቲ ቁፅፅሮም ኣእትዮምዎም ከም ዝፀንሑን እዞም ኣብዚ ሕዚ እዋን ተኣሲሮም ዘለዉ ጋዜጠኛታት እውን ምስ ግዜያዊ መንግስቲ ተባሂሉ ዝተሰየመ ኣብ ትግራይ ዘመሓዳደር ኣካል ብሓባር ኮይኖም ሰሪሖም እዮም ተባሂሎም ተኸሲሶም ከም ዘለውን እዩ ተፈሊጡ ዘሎ ኣብ መወዳእታ ሰራዊት ናፅነት ኦሮሞ ኣብ ልዕሊ እዚ ደቡብ ሰራዊት ምክልኻል ኢትዮጵያ ዓብይ ዓወት ኣመዝጊበ ኢሉ ውሃቢ ቃል ሰራዊት ግንባር ናፅነት ኦሮሞ ኦዳ ተርቢ ብዕሊ ከም ዝገለፅዎ ኣብ ዞባ ምብራቅ ጉጂ ዝንቀሳቀሱ ኦዳላን ስሮም ቦሮን ዝተባሃላ ክልተ ክፍላት ሰራዊት ተዋሪደን ይሰርሓ ከም ዘለዋ ዝሓበረ ኮይኑ ብመሰረት እዙ ድማ ኣብ ልዕሊ ሰራዊት መንግስቲ ስጉምቲ ከም ዝወሰዳ ሓቢሩ ኣሎ ኣብ መንጎ ሰራዊት ናፅነት ኦሮሞን ሰራዊት መንግስትን ኣብ ወረዳ ዶላ ኣብ ዝቀኒ ናይ 3ለስተ መዓልትታት ኩናት 26 ወታደራት ኣብይ ከም ዝሞቱን ልዕሊ 30 ድማ ከም ዝቆሰሉን እቶም ውሃቢ ቃል ዕላዊ ዝገበሩ እንትኾኑ ኣብ ተዓውደ ውግእ ብርክት ዝበሉ ቀለልትን ከበድትን ኣፅዋር ኣብ ኢድ ሰራዊት ግንባር ናፅነት ኦሮሞ ከም ዝኣተወ እውን ኣፍሊጦም ኣለው እቶም ውሃቢ ቃል ክብራትን ክብራንን ተኸታተልትና ክትከታተልዎ ፅንሖም ካብ ኣክስማውያን ሚድያ ኔትወርክ እናባኹም ዘበል ዕለታዊ ዜናና እዩ ፅፁይ ሚዛናውን እሙንን ዜናታትና ከምኡ እውን ካልኦት መደባት ኣክስማውያን ሚድያ ኔትወርክ ክበፅኹም ሰብስክራይብ ንካልኦት እውን ሼር ላይክ ብምግባር ምድላዋትና ክበፅሖም ግበሩ እናበልና ንሎሚ ኣብዚ ክንሰናበተኩም ኣብ ዝቕፅል ክሳብ ንራኸብ ሰሰናዩ ተመኒናልኩም።